ሕዚ ኣብ ወረዳ ሓሓይለ ጣብያ ማይ ኩሕሊ ኢና ንርከብ። በዓልቲ ገዛ እዚኣ ዳ ወለዱ ተክለ ብርሃን ወለቻኣል ዝበሃል ንሱ ምስ ጠፈ የተመለሰን እንታው እዛ ቆልዓ እዚኣ እውን ከዓን እታ በዓልቲ ገዝኡ ነብሰ ፁር ነይራ። ነብሰ ፁር ብጥምየት ምስ ሓበጠት ውሉድ ምስ ኣበለት ከዓን ፀገም ኣጋጢምዋ ሞይታ ብሽግር ዝትቐምስ ኢና ቆልዑ ነይሮምዋ። ቶም ቆልዑ ቶም ክልተ ቁሩ ትርንዕ ዝበሉ ቤተሰብ ወሲድዎም እቲ ህፃን ድመስኩ ወሲደኖ ንሱና ሸቕሊ ልምስ ከደ ይመፀን ንሳ ግን ሞይታ ፀገም ሓራስ ሞይታ። እዚ ገዛ እዚ ዳገባር እዩ ነይሩ ምስ ዕያሎም ከባቢ ሽዱሽተ ርእሶም እዮም ነይሮም። ካብኡ እቲ ኩነታት ምስ ከበደ ናብ ስደት ምስ ከበደ ይተመለሱ ይተመለሱ። እዚኣኸ ከምኡ እያ እዚኣ እውን እዚኣ እውን ከምኣ እያ። ሓደ ገዛ ድዩ ተፈላለዩ እዮም ተፈላለዩ እዮም ናይ ባዕሎም እያ እወ ናይ ባዕሎም እያ እዚኣ እውን ከምኡ እያ እወ እዚኣ እውን ኣቦ ኣርባዕተ ዕያል እዮም ሰብ ናብራ እዮም። እዚኣቶም እውን ካብ ጥቅምቲ ደቀም ሒዞም ከይዶም ርእይዎ ኣለኹም ዓነውን ወይኑ እዩ። እዚኦም ኣብ ስደት ምስ ከዱ እውን ኣይተመለሱና ንክሳዕ ሕዚ ድሃዮም እውን ኣይንፈልጦምን ሞቲ ጥምት ምንታይ እዩ ተፈጢሩ ሓደ ናይ ሰብ ስራሕ ናይቲ ዝሓለፈ ኩናታት እውን ከባቢ እዚ ብከቢድ ኩሉ ተደሃሂኒ ይፀኒሑ ፀላእቲ በሳዊሶም ናዮም ክልተ ዓመት ምሉእ ካብኡ ተወሲኹ እውን ናይ ተፈጥሮ ጉዳይ ብጣዕሚ ዘርኢና እዩ። ኣብዚ ከባቢ ሕዚ ከባቢ ሰብዓ ዝኾን ገባር ናብ ስደ ዝኸደለ ብዛ በንደር እዚኣ ዝብላዕ ስኢን ተፈቲኒ እቲ ህዝቢ የለን። እዛ ዘለናያ ገዛ ሕዚ እዳ ወይዘሮ ፅገ ገብረስላሴ እያ ትበሃል። ሰብ ዘይነብረሉ ገዛ እንታይ ክኸውን ከምዝኽእል ኢና ፍልሖ ኣብ ውሽጢ ሓደ ገዛ ፍልሖ ኮይኑ ፍልሖ ይነብረሉሎ ዝሓበጠ ሰብኣይ ከዓ ነሩና ከምኡ ብድሕሪያ ተስፋይ ገረቻኣል ግደይ ዝበሃል ከዓ ኣብዚ ኣብዚኣ እወ ኣብዛ ቦታ እዚኣ ንሱ እውን ከዓነ ተደጊሙ ናታ ብዓሰርተ መዓልቲ ከዓነ ንሱ ሞይቱ ሕዚ ተቐረቡ ከምኡውን መዓት እኒሄውና። ስለዚ ሓደ ገዛ ሰብ እንድሕር ዘይብሉ ኮይኑ ክንደየናይ ከምዚ ዓንር ኢና ኣለና። ሕብረተሰብ ናይዚ ከባቢ ብጥሜት ይበርሰሎ ብጥሜት ይሃልቀሎ ብጥሜት ይመውተሎ ጥሜት ዳ ንጠም ኣለና ንሞት ኣለና እንዳንታይ እሞ ንጠም ኣለና ጥሜት ተታሒዝና ኒና ብደርቂ ንሕና ኣብዚ ማሕበረሰብ ዓለም ይኹን መንግስቲ ትግራይ ይኹን እንተይ ዘይተዳዳዲእና ዝወፅእ ሰብ የብልናን ዝወፅእ ሰብ ጠቕሊሉ ንዓርስና እውን ሎሚ ንዛረብ ኣለና ፅባሕ ነው ኢና። ተባዕታይ 511 ኣንስታይ 539 ብድምር 150 ኣከባቢ ክሳዕ ዘቐረባ ግዜ ተጠመረ ንፌደራል እውን ዘፍለጥናዮ ዳታ እዩ ዚ ብጥሜት ምክንያት ተሰዲትና ኣሎ። ካብኡ እቲ ዋና ሓደጋ ካሊእ ዝኒሄ ድማ ብኡልክዕቲ ናይ ተምሃሮ ምቁራፅ እዩ። ክሳዕ ሕዚ ተገምጊሙ ኣኪብናዮ ዘለና ዳታ ትንቢትን 47 ተምሃሮ ብሰንኪ ጥሜት ካብ መኣዲ ትምህርቲ ኣቋሪፆም ኣለዎ ዛ ሰሙን እዚ